ሰላም፣ ከመይ ተምስዩ ክቡራት ሰማዕትና? ዛህር ሚኒ ሚድያ እዩ። ኣብ ናይ ሎሚ ሓሙስ ባሕቲ ሰነ ምድላው ዜናና። ኣብ ዝሓለፈ 10 ዓመታት ባጤራ ክሮና ሽወደን ዋግኡ ከንቆልቁል ምጽንሑ። ቱርክን ሃንጋርን ብዝቐልጠፈ ንሕቶ ኣባልነት ሽወደን ናብ ኔቶ ከጽድቓ ኣሜሪካ ድፍኢት ምግባራ። ከምኡውን ናይ ሩስያ ሰላዩ ተባሂሉ ዝግመት ኣቡ ሰላማ ኣብ ማያት ገማግም ሽወደን ከም እተራእየን ካልኦትን ዜናታት ክህልውና እዮም። ሕጂ ብቐጥታ ናብ ዝርዝራቱ። ኣብ ዝሓለፈ 10 ዓመታት ባጤራ ክሮና ሽወደን ዋግኡ ከንቆልቁል ምጽንሑ፣ ብፍላይ ድማ ምስ ገለ ባጤራታት ዶላርን ዩሮንን ክወዳደር ብተዛማዲ ድኽም ዝበለ ዋጋ ከም ዘለዎ ኣብ ባንክ ሽወደን ዋና ነዳፊ ስትራቴጂ ካርል ሃመር ገሊጹ። ኣብ 2023 ቁጠባ ሽወደን ብምኽንያት ምስ ወለድ ዘለዎ ተኣፋፊ ዝምድና ኣብ ኣውሮጳ እቲ ዝደኸመ ተባሂሉ ከም እተጸውዐ ዝፍለጥ እዩ። እቲ ኣብ ቀረባ እዋን ተኸስተ ምውዳቕ ባጤራ ክሮና ምስ ሪል ስቴት ከምኡውን መጠን ወለድ ብቐጥታ ዝጽሎ ቁጠባ ሽወደን ዝመሰረቱ ብምዃኑ፣ ኣህጉራውያን ኣውፈርቲ ብዛዕባ ባጤራ ክሮና ዘለዎም ኣተሓዛ ኣዝዩ ጥንቁቕ ምዃኑ ካርል ሃመር ወሲኹ ገሊጹ። በዚ ድማ ናብ ወጻኢ ሃገራት ብምኻድ በዓላት ከሕልፉ ዝደልዩ ሽወደናውያን ወጻኢታቶም ክበዝሕ፣ ብኣንጻሩ ኣብ ሽወደን ክዛወሩ ዝደልዩ ወጻእተኛታት ከኣ ወጻኢታቶም ክጎድል እዩ። ኣብ ወጻኢ ናብ ዝርከቡ ሰቦም ገንዘብ ዝልእኩ ሽወደናውያን ክሮና ሕስር ክብል ምዃኑ ኣብ ግምት ብምእታው፣ እቲ ዘድሊ ዕዳጋ ሕጂ እንተ ዝፍጽሙ ከም ዝሓይሽ ተላቢሎም። እንተኾነ ግና እዚ ንንውሕ ዝበለ ግዜ ከም ዘይጸንሕ ሃመር ኣስሚሩሉ ኣሎ። ድኽም ዝበለ ባጤራ ክሮና ሰደድ ንዝገብሩ ሽወደናውያን ጽቡቕ ዜና ምዃኑ ዝገለጸ ሃመር፣ እንተኾነ ግና እዚ ኣብ ዝተናውሐ ግዜ ልዑል ዝቕባበን ድኽነትን ከምጽእ ከም ዝኽእል ኣጠንቂቑ ኣሎ። ባጤራ ሽወደን ክሮና ንሕጽር ዝበለ ግዜ ምድኻም ከርኢ ብምዃኑ፣ ኣብ ወጻኢ ሃገር ዝካየዱ በዓላት ከምኡውን ንስግር ባሕሪ ዝግበር ምትሕልላፍ ገንዘብ በብግዜኡ እናኸበሩ ክመጹ እዮም። ኣብዚ ሕጂ እዋን ዋጋ 100 ክሮና 9.2 ዶላር ኣሜሪካ፣ 8.5 ዩሮ ከምኡውን 7.4 ፓውንድ ስተርሊንግ ይሽረፍ ምህላው ማእከላይ ባንክ ሽወደን ገሊጹ ኣሎ። ኣብ ምዝዛም ዝሓለፈ ዓመት ልዕሊ 64 ዝዕድሚኦም 40,000 ሰባት ኣብ ኤጀንሲ ሃገራዊ ዕዳ ሽወደን ክሮኖፎግደን ዕዳ ከም ዝጸንሖም ተፈሊጡ። ኣስታት ፍርቂ ካብዞም ኣብ ትሕቲ ዕዳ ዘለዉ ሽማግለታት ኣብ ክሮኖፎግደን ንልዕሊ 20 ዓመታት ተመዝጊቦም ዝጸንሑ ምዃኖም በቲ ኤጀንሲ ዝተገብረ ትንታነ ኣጣሊሉ ኣሎ። ኣብ ዝሓለፈ ዓመት ኣብቲ ኤጀንሲ ዝተመዝገቡ ሰባት ምስ ናይ ዝሓለፈ ዓመት ብምውድዳር ብተመሳሳሊ ቁጽሪ ክዓቢ እንከሎ፣ መጠን ዕዳ ኸኣ ካብ 1 ቢልዮን ክሮና ናብ 21.1 ቢልዮን ክሮና ክብ ምባሉ ሬድዮ ሽወደን ነቲ ትካል ብምውካስ ጸብጺባ ኣላ። ቱርክን ሃንጋርን ንሕቶ ኣባልነት ሽወደን ናብ ኔቶ ብዝቐልጠፈ ከጽድቓ ከም ዝግባእ ዋና ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣተሓሳሲቡ። ብሊንከን ኣብ ሉልያ ሰሜናዊ ሽወደን ምስ ወከልቲ ኣውሮጳዊ ሕብረትን ኣሜሪካን ኣብ ዝካየድ ዘሎ ጉባኤ ትራንስ ኣትላንቲክ ምስ ጋዜጠኛታት ኣብ ዝገበሮ ዋዕላ እዩ ነዚ ገሊጹ ዘሎ። ንሱ ብቕድሚ ትማል ሰሉስ ምሸት ኣብ ዝሃቦ ጋዜጣዊ ዋዕላ፣ ሽወደን ኣብ ዝመጽእ ሓምለ ምልእቲ ኣባል ኔቶ ንኽትከውን ኣሜሪካ ጻዕርታታ ክትቅጽል ምዃና ኣስሚሩሉ ኣሎ። ሽወደን ብተደጋጋሚ ንኔቶ ክብርታቱ፣ ተልእኾን ኣባላቱን ዘለዋ ተወፋይነት ዘመስከረት ሓያል ዴሞክራሲን ሰራዊትን እትውንን ሃገር እያ ዝበለ ብሊንከን፣ ሽወደን እዚ መስርሕ ተወዲኡ ብምልኣት ኣባል ኔቶ ምስ ኮነት ኔቶ ዝሓየለ ክኸውን እዩ ዝብል እምነት ከም ዘለዎ ወሲኹ ሓቢሩ ኣሎ። ሽወደን ካብዚ ንላዕሊ ንኣባልነት ደገ ትጸንዓሉ ምኽንያት ኣይረኣየንን ኢሉ ኣሎ ብሊንከን። ኣብ ዝመጽእ ሓምለ 31 ኣባላት ወታደራዊ ኪዳን ሰሜን ኣትላንቲክ ኔቶ ጉባኤአን ንምቕናዕ ኣብ ርእሰ ከተማ ሊትዌንያ ቪልኒየስ ክራኸባ እየን። ብ30 ሚእታዊት ዝወሰኸ ዋጋ መግቢ ንምምሕዳራት ከተማ ዓቢ ብድሆ ይኸውን ምህላው ተገሊጹ። ብፍላይ ድማ መኣዛታት ዘለዎ መግቢ ንኣብያተ ትምህርቲ ኣብ ምቕራብ ዓቢ ማሕንቆ ኮይንዎን ኣሎ። ዋጋታት መግቢ ኣብ ምምሕዳራት ከተማ ዝዳህሰሰ ሃገራዊ ኤጀንሲ ሽወደን ንጉዳያት ትምህርቲ ሎሚ ኣብ ዘውፅኦ ዳህሳሱ፣ ኣብያተ ትምህርቲ ነቲ ገሊኡ ካብ ዓመት ሒዙ ካብ 15 ክሳብ 30 ሚእታዊት ዝወሰኸ ዋጋ ኣስቤዛ ሽግር ፈጢሩለን ምህላው ኣመልኪቱ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ሰላይ ሩስያ እዩ ተባሂሉ ዝግመት ኣቡ ሰላማ ኣብ ማያዊ ገማግም ሽወደን ከም እተራእየ ናይ ዓሌት ኣቡ ሰላማ ዝከታተል ሓደ ውድብ ገሊጹ። እዚ ኤች ቪላድሚር እናተባህለ ዝጽዋዕ ኣቡ ሰላማ ኣብ 2019 ኣብ ማያዊ ገማግም ኖርወይ ናይ ሩስያ መቕረንን ጂኦፕሮ ዝዓይነቱ ካሜራን ተሓንጊጡ ተራእዩ ነይሩ እዩ። ብዘይካዚ ኣብቲ መቕረኑ ፍርያት ሴንት ፒተርስበርግ ዝብል ጽሑፍ ከም ዝነበሮ ተሓቢሩ። ካብ ሰሜናዊ ጫፋት ኖርወይ ብዘገምታ ዝጓዓዝ ዝነበረ እዚ ኣቡ ሰላማ ኣብዚ ሕጂ እዋን ግና ካብ ወትርኡ ብዝፈጠነ ግዜ ኣብ ደቡባዊ ማያት ሽወደን ተራእዩ ኣሎ። እዚ ኣቡ ሰላማ ክንዲ ዝፈጢኑ ዝመጻሉ ምኽንያት ንጹር ኣይኮነን ክብል እቲ ውድብ ገሊጹ ኣሎ። እዚ ተርእዮ ብክፍሊ ድሕነት ኖርወይ ምርመራ ንኽግበረሉ ምቕሳቡን እዚ ኣቡ ሰላማ ብሰራዊት ሩስያ ዝሰልጠነ ሰላይ ክኸውን ከም ዝኽእል ንBBC ምሕባሮምን ዝዝከር እዩ። ይኹን እምበር ሩስያ ሰለይቲ መጥበቱ ባሕሪ ናይ ምስልጣን ፕሮግራም ከም ዘይብላ ምኽሓዳ መርበብ ሓበሬታ ዘ ጋርዲያን ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ሓሙስ ባሕቲ ሰነ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።